ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ቃለ መሕትት ፕሬዚደንት ኢሳያስ ኣፈወርቂ ብደቂቕ ምስ እንከታተሎ፣ ቅድሚ ገለ ዓመታት ዘካየዶ እውን እንተኾነ፣ ብልክዕ ነዚ ግዜ እዚ ዝገልጽ ብዙሕ ቁም ነገራት ክትረኽበሉ ትኽእል ኢኻ። ኣብ ዝሓለፈ ግዜ ኤርትራን ኢትዮጵያን ናይ ሰላምን ምሕዝነትን ስምምዕ ምስ ገበራ፣ ከምኡ እውን ሶማልያ፣ ኤርትራን ኢትዮጵያን ስሉሳዊ ናይ ጸጥታን ሰላምን ምትሕግጋዝን ስምምዓት ምስ ኣካየዳ፣ ፕሬዚደንት ኢሳያስ እዚ ስምምዕን ካልእን ተግባራዊ ክኸውን እንተኾይኑ፣ ናይ ሓደ ኢድ ጥራሕ ንበይኑ ኣኻሊ ከም ዘይኮነን፣ ልዕሊ ኩሉ ድማ እዘን ሃገራት ንግዳማዊ ምትእትታው ወጊድ ብምባል ብናታተን ዓቕምን ምትሕግጋዝን ጥራሕ ክሰርሓ ከም ዝግበአን ጠቒሱ ነይሩ እዩ። ንግዳማዊ ሓይሊ ኢድካ ምሃብን ገለ ረብሓታት ክትረክብ ብምባል ኣብ መንጎኻ ምትፍናን ምፍጣርን ድማ ነዚ ከባቢ ጸጥትኡ ከም ዝዘርጎ ኣብቲ እዋን እቲ ጠቓቒስዎ ነይሩ እዩ። ብፍላይ ጉዳይ ኢትዮጵያ ዝተሓላለኸ ስለ ዝኾነን ን20-30 ዓመታት ኣብታ ሃገር ዝተለምደ ንናይ ደገ ሓይልታት ከም ከዳሚ ብምዃን ምስራሕ ልምዲ ስለ ዘሎን፣ ምስኡ እውን ናይታ ሃገር ናይ ብሄራት ምትህንኳት ተሓዊስዎ ንግዳማዊ ሓይሊ ናይ ምቅላዕ ተኽእሎ ልዑል ምዃኑን፣ ነዚ ንምትግባር ግን ዘሎ መንግስቲ ሓያል ብድሆ ከም ዝጽበዮን፣ ንዕኡ እንተሰጊርዎ ማሕረ፣ እንተዘይኮነ ግን ናብ ሓሸውየ ምምላስ ምዃኑ እውን ኣተንቢሁ ነይሩ እዩ። እስከ ንሎሚ ነቲ ናይ ሽዑ ቃለ መሕትት ምስዚ ሕጂ ኢትዮጵያ ብድፍኢትን ብገንዘብ ናይ ግዳማዊ ሓይልን ብምኽንያት ኣፍደገ ባሕሪ ምስ ሶማልያ ይኹን ምስ ካልኦት ሃገራት ቀርኒ ኣፍሪቃ እትገብሮ ዘላ ወጠጥን ምሕማስ ናይ ጸጥታን ብምትሕሓዝ ነቲ ናይ ቅድም ናይ ፕሬዚደንት ኢሳያስ ኣፈወርቂ ቃለ መሕትት ነስተማቕሮ። እቲ ሓቂ ተኾሊዑ ክረኣየና እዩ። ሰናይ ምክትታል። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ርግእ ኢሉ ዓቕሊ ብምግባር ንቃለ መሕትት ፕሬዚደንት ኢሳያስ ኣፈወርቂ ዝተኸታተለ ሰብ ብዛዕባ ውሽጣዊ ጉዳያትና፣ ብዛዕባ ዞባና ብሓፈሻ ድማ ብዙሕ ነገር ክቖልብ ይኽእል እዩ። ፕሬዚደንት ኢሳያስ ካብቲ ብቐጻሊ ዝደጋግሞን ሰላም ኣብ ሃገርናን ዞባናን ክህሉ እንተኾይኑ፣ ሰላማዊ ጎደቦን ዞባን ምፍጣር ኣገዳስን ወሳንን ምዃኑ እዩ። ኣብ 2018 ኣብ መንጎ ኤርትራን ኢትዮጵያን ዝነበረ ደበና ኣይ ሰላም ኣይ ኲናት ተገሊሁ፣ ኣብ መንጎ ክልቲኡ ህዝብታት ሰላም ምስ ሰፈነ፣ ብዓቢኡ ህዝብታት ኤርትራን ኢትዮጵያን ሓጎሶም ክገልጹ እንከለዉ፣ በዚ ናይ ክልቲኡ ህዝብታትን ናይዚ ዞባና ህዝብታትን ሰላም ዘይሕጎሱን ዝጉህዩን ግዳማውያን ሓይልታት ድማ ነቲ ዝመጸ ሰላም ክዘርጉ ሕዩኽ ከም ዝብሉ ፕሬዚደንት ኢሳያስ ኣፈወርቂ ዳሕዲሕዎ ነይሩ እዩ። ኤርትራ፣ ኢትዮጵያን ሶማልን ናይ ሽርክነትን ምሕዝነትን ውዕል ሰላም ምስ ከተማ፣ ብወገን ሃገራት ኣውሮጳን ሃገራት ምዕራብን ዝነበረ ሸበድበድን ነቲ ውዕል ሰላም ንምዝራግ ዝኣልምኦ ዝነበራ ሸርሕን እውን ኩሉ ዘስተብህሎ ዝነበረ እመስለኒ። ሓደ ኣውሮጳዊ ላዕለዋይ በዓል ስልጣን ኣውሮጳዊ ሕብረት ንስምምዕ ኤርትራ፣ ኢትዮጵያን ሶማልን ምስ ሰምዐ ከም ዝሰንበደን ነዚ ውዕል ሰላም ክብተን ከም ዘለዎን ሽዑ ኣብቲ እዋን እቲ ኣዳዕዲዑ ከም እተዛረበን ዝዝከር እዩ። ህዝባዊ ግንባር ንሸርሕታት ሃገራት ምዕራብ ድሕሪ ናጽነት ዘይኮነስ ቅድሚ ናጽነት ኣትሒዙ እዩ ኣስተብሂሉሉን ተመኪሩሉን። ድሕሪ ናጽነት ድማ ብዝያዳ ስለ ዝተመኮረሉ፣ ጎኒ ጎኒ እውን ሰላም ጎደቦናን ዞባናን ንኤርትራ ሰላምን ቅሳነትን ዝህብ ምዃኑ ስለ ዝተመኮረሉን፣ መንግስቲ ኤርትራ ንሰላም ጎደቦ ካብ እግሪ ተኽሉ ከም ዝሰርሓሉ ዝፍለጥ እዩ። ፕሬዚደንት ኢሳያስ ኣፈወርቂ እውን ብዛዕባ እዚ ኣብዚ ቃለ መሕትቱ ኣስፊሑ ጠቒስዎ ኣሎ። ንመጻኢ ኩነታት እዚ ዞባ እንታይ ክመስል ከም ዝግብኦ እውን ኣብሪህዎ እዩ። ግዳማዊ ሓይልታት ግን ከደምቲ እናኸተቡ ንኸባቢ ቀርኒ ኣፍሪቃ ካብ ቀደም ኣትሒዞም ክሕምስዎ ከም ዝጸንሑ፣ ኤርትራ ኸኣ ነዚ ዝሓለፈ 80 ዓመታት ግዳይ ኮይና ከም ዝጸንሐት፣ ሳላ መንግስትን ህዝብን ኤርትራ ዝመከቱ ግን ነዚ መኸተምታ ከም ተገብረሉ እዩ ፕሬዚደንት ኢሳያስ ዝገልጾ። ካብ ልሳን ፕሬዚደንት ኢሳያስ ንስማዓዮ። 2018 ስምምዕ ተፈሪሙ ወይ ሰላም መጺኡ ምሕዝነት ክምስረት ጀሚሩ ኢልካ ትዛረብ ተኺኢልካ ግን ንምዝኽኻር ዝኣክል ብናይ 80 ዓመት ታሪክ ክትወስዶ ትኽእል ኢኻ። ብናህና ዓይኒ ክንሪኦ ክንመዝኖ እንድሕር ኮይና፣ ትርጉሙ እውን ኣጸቢቕና ክንፈልጥ እንድሕር ኮይና፣ ንምንታይ እዩ እዚ ተጻብኦታት? እንታይ ምኽኑይነት ኣለዎ? ብኸመይ ክትገልጾ ይከኣል? ክሳብ ክንድዚ ንሰለስተ ወለዶታት ዝኸደ ቀጻሊ ዘይምኽኑይ ተጻብኦታት መኸተምትኡ ድዩ ኣይመኸተምትኡን ኢልካ ክትዛረብ እንድሕር ኮይንካ፣ ከቢድ መስዋእቲ ተኸፍሎ፣ ነዊሕ ተመክሮ ተቐስመሉ፣ ዘየድሊ ተጻብኦታት። ንዓ ጥራይ ንበይና ናይ 20 ዓመት ኢልና እንድሕር ወሲድናያስ፣ ናይ 20 ዓመት ተጻብኦ እንታይ ምኽኑይነት ነይርዎ? ከም መቐጸልታ ናይቲ ቅድሚኡ ዝነበረ ንናይ ግዳም ዞባውን ዓለማውን ስትራቴጂያዊ ረብሓታት ከገልግል ተባሂሉ እተስገደደ ፖለቲካታት፣ ንዕኡ ኸዓ መጋበርያ ዝኾኑ ሓይልታት ኣብ ዞባና ብቐንዱ ካብ ኢትዮጵያ ነቲ ተጻብኦታት መመሊሶም የጓሃህርዎ፣ ብዘይ ምኽንያት ምስምስ እናፈጠሩ ይቕጽልዎ። ደም ይፈስስ፣ ጽልኢ ይስረት፣ ቀጻሊ ቅልውላዋት ይመጽእ። እዚ ኸዓ ንገዛእ ርእሱ ከም ዓንኬል እናኸደ እናመጸ ነዚ ከባቢ ከሳቕዮ ጸኒሑ። 20 ዓመታት ኢልና እንድሕር ኣሕጽር ኣቢልና ክንዛረበሉ ኮይንና፣ ናይ ዶብ ግጭት ባድመ ኢልና ክንዛረብ ንኽእል ኢና። ስለምንታይ መጺኡ? ካብ ቀደሙ ከምኡ ዝኣመሰለ ተጻብኦ ከበግስ ዝኽእል ናይ ታሪኽ ኩነት ነይሩ ወይ መረሓሓቕን መባእስን ምኽንያት ነይርዎ ዲልካ፣ ሕጂ ተመሊስካ ክትሪኦ ከለኻ ትርጉም ዘይብሉ ተጻብኦ እዩ ነይሩ። በቲ ናይ ቀደም ኣተዓቓቕና ናይ ግዳም ስትራቴጂያዊ ረብሓታት ዘገልግል ተባሂሉ ዝተስገደደ ድሕሪ ካልኣይ ኲናት ዓለም ዝመጸ ህዝቢ ኤርትራ ናጽነቱ ከም ኩለን ብመግዛእቲ ተመስሪሐን ዝተሰርሓ ወይ እተወደባ ሃገራት ናቱ መሰል ክረክብ ስለ ዘይከኣለ ብኩሉ ጉዕዞ ከይዱ። መን እዩ ወሲንዎ እንድሕር ተባሂሉ ናይ ደገ ናይ ግዳም ሓይልታት ስለ ዝወሰንዎ እዩ። ናይ ግድን ክንቃለስ፣ ሓርነትና ክነረጋግጽ ነዊሕ ጉዕዞ፣ ነዊሕ ብዙሕ መስዋእቲ ተኸፊሉልና ክንዛረብ ንኽእል። ዝሑል ኲናት ምስ ተወደአ ኣብዚ ሓድሽ ዘመን ድሕሪ ዝሑል ኲናት ምስ ኣተና እዚ ሽግር እዚ የድልየና ነይሩ ድዩ? ሕጂ ናይቲ ሽዑ ዝነበረ ፍጻሜታት እውን ተመሊስካ ተሪኢኻዮ ንዓና ትርጉሙ ይረኣየናን ነይሩ። ምናልባት ናይ ግዳም ረብሓታት ከገልግል ይኽእል ኢልካ ትዛረብ ትኽእል፣ ግን ኣዝዩ ጸቢብ ኣዕናዊ ስነ ኣእምሮን ኣተሓሳስባን ዝደረኾ ግጭት እዩ ነይሩ። ብመጠን ናይቲ ዝተኸፍለ ክሳራ፣ ብመጠን ናይቲ ዝጠፍአ ዕድል ወይ ዝተኸተሎ ዕንወት ብኡ ክትመዝኖ ዝከኣል ኣይኮነን። መዓልቲ በሊዑ፣ ኣብ መወዳእታ ግን ሓደ ናይ ህዝቢ ኤርትራ ጽንዓትን መኸተን መግትኢ ሓደ ገታኢ ረቋሒ ነይሩ። ኣብ ውሽጢ ኢትዮጵያ እንታይ ረብሓታት ኣኸቲሉ? ዋላ ሓንቲ። ናይ ሓደ ጸቢብ ጃንዳ ረብሓታት ተዘይኮይኑ ንህዝቢ ኢትዮጵያ ብሰፊሑ ካብ ምብራቕ ንምዕራብ፣ ካብ ሰሜን ንደቡብ ዝውክል እውን ስለ ኣይነበረን። ግዜ ግን ነዊሕዎ፣ ነዊሕዎ። ምኽንያቱ ብዘይካ ዘቤታውያን ተዋሳእቲ ናይ ግዳም ተዋሳእቲ እውን ስለ ዝተሓወስዎ እናተሓላለኸ እናተሓላለኸ ኣዝዩ ከቢድ መስዋእቲ ምስ ገፊሕ ዕድል ኣጥፊኡ። ኣብዚ ሕጂ 2018 ክፍላስ ናይ ቅድሚኡ ዝነበረ ምዕባሌታት ውጽኢት እዩ። ምኽንያቱ ቅቡልነት ኣይነበሮን። ህዝቢ ኤርትራ ርጉጽ ተቃውሞ መኸተ ነይርዎ ክንብል ንኽእል። ኣብ ውሽጢ ኢትዮጵያ ተቐባልነት ኣይነበሮን። ምናልባት ብተፈላለዩ ናይ ግዳም ዘቤታውያን ረቋሒታት ኣብ ኢትዮጵያ ዕምሪ መጢጡ ክትብል ትኽእል፣ ግን ኣብ ውሽጢ ህዝቢ ኢትዮጵያ ዝኾነ ይኹን ረብሓ ኣየኸተለን። ናይ ኢትዮጵያ ዳይናሚክስ፣ እቲ ድሕሪ ዝሑል ኲናት በዚ ጸቢብ ጃንዳ ዝተኣታተወ ሜላ ሃስያ ኣውሪዱ እንተተባሂሉ፣ እቲ ዝኸፍአ ሃስያ ኣብ ኢትዮጵያ ዘምጽኦ ሃስያ እዩ። ብዝተፈላለየ ምስምሳት፣ መሰል ርእሰ ውሳኔ ብሄራት፣ መሰል ውሳኔ ናይ ዝኾነ ሽም ሂብካ ተኸተለ፣ ኣብ ውሽጢ ኢትዮጵያ ቁልቁላዊ ምትፍናን፣ ቨርቲካል ፖላራይዜሽን ናይ ሕብረተሰብ ኣምጺኡ። ሃገራት ድሕሪ ምስልሳል መግዛእቲ ናብ ሃገር ምህናጽ ወይ ናብ ኔሽን ቢልዲንግ ክሰጋገራ ከለዋ፣ ነቲ ካልቸራል ዳይቨርሲቲ ወይ ድማ ባህላዊ ብዙሕነት ናብ ዝሓሸ ናይ ምቅርራብ፣ ናይ ምውህሃድ፣ ናብ ሓድነት ዘምርሕ መስርሕ እዩ፣ ባህርያዊ ኣከያይድኡ። ንዕኡ ንድሕሪት መሊስካ ኣብ ሕብረተሰብ ምትፍናን ከተምጽእ፣ እሞ ካብኡ ናብኡ ከኣ ናብ ዝጸበበ ፖላራይዜሽን ምትፍናን ምኻዱ፣ እቲ ዝዓበየ ሃስያ እዚ ሕጂ ንሪኦ ዘለና ናይ ኢትዮጵያ ኩነታት ክመጽእ ከሎን ክምዕብል ከሎን ምናልባት ኣየስተባህለሉን ነይሩ እቲ ሕብረተሰብ። ኣብ መወዳእታ ግን ዝተፈላለየ መመላኽዒ ሽም እናተዋህቦ ነቲ ሕብረተሰብ ኣብ ኣዝዩ ሕማቕ ኩነታት የውዲቕዎ። ኲናት ጥራይ ኣይኮነን። ኤትኒካዊ ምትፍናን ናብ ትካላዊ ቅርጺን ኣወዳድባን ደፊእኻ ኣብ ሕብረተሰባት ነንሓድሕዱ ከም ዝጻላእ፣ ብጎቦ ዓይኒ ከም ዝጠማመት፣ ከም ዝበኣስ ክትገብር ካብኡ ዝኸፍእ ዕንወት ናይ ሃገራት የለን። ሓንሳእ ሰለሎ ምስ ኣተወ እውን ክትፍውሶ ቀሊል ነገር ኣይኮነን። እዚ ሕጂ ኣብ ኢትዮጵያ ዘሎ ብብዙሕ መልክዓት ክንገልጾ ንኽእል፣ ኣብ መወዳእታ ግን ይኣክል ክበሃል ነይርዎ። ብናህና ቋንቋ ጌም ኦቨር እዩ። ብናይ ህዝቢ ኢትዮጵያን ናይ ኢትዮጵያ ናይ ፖለቲካ መራሕትን ግን ይኣክል፣ ይኣክል፣ ከምዚ ጌርካ ክትቅጽል ኣይትኽእልን ኢኻ። ናይ ህዝቢ ወይ ናይቲ ሃገር ዘይቅቡልነት፣ ዘይርድየት ነቲ ዝነበረ ኩነታት እዩ ኣምጺእዎ። ዘይርድየት ስለ ዝነበረ ነቲ ዝሓለፈ ምዕባሌታት 20 ዓመት ንበሎ፣ ልዕሊ 20 ዓመት ይኹን፣ ዘይምኽኑይ ጽልኢ ኣብ መንጎ ህዝብታት ክትፈጥር፣ ኣብ መንጎ ህዝቢ ኤርትራ፣ ኣብ መንጎ ህዝቢ ኢትዮጵያን ብዝተፈላለየ ምስምሳት፣ እሞ ኸኣ ናይ ኢትዮጵያ እውን እምነትን ስምዒትን ዘይብልካ፣ ካብኡ ናብኡ ኣብ ውሽጢ ኢትዮጵያ እውን ክጥዕመካ ምእንቲ ኢልካ፣ ነቲ ህዝቢ ኣብ ምትፍናን ገጽካ ደፊእኻ ዝኸይድ ዝነበረ መስርሕ፣ ዝኾነ ሰብ ብኣእምሮ ዘለዎ ክቕበሎ ዝኽእል ኣይኮነን። እዚ ማለት ግን ኣኸቲሙ ኩሉ ነገር ተወዲኡ ማለት ኣይኮነን። ሕጂ ተመሊስና ድሕሪኡ ናብ ከመይ ገጹ ማዕቢሉ እንድሕር ኢልና፣ ጸወታ ኣብቂዑ ተወዲኡ ኢልና። ግን ኣብኡ ኣይተኸተመን። ምኽንያቱ ንሱ ነቲ ረብሓ ኣለኒ ዝብል ዝነበረ ጸቢብ ጃንዳ ምስ መሻርኽቱ፣ ብኣገላልጻ ናይ እቲ ምዕባለ ጥፍሽና እዩ፣ ባንክራፕት። እቲ ኣይዲዮሎጂ ወይ እቲ ስነ ሓሳብ ወይ እቲ ዝነበረ ሜላ 20 ዓመታት ኣብ መንጎ ኤርትራን ኢትዮጵያን ጥራይ ዘይኮነ፣ ኣብ ውሽጢ ኢትዮጵያ ዝኸደ ምዕባሌታት ንገዛእ ርእሱ ነቲ ከም ዕላማ ወይ ከም ማኒፌስቶ ወይ ከም ፕሮግራም ኢሉ ዘተኣታተዎ ጸቢብ ጃንዳ ጥፍሽና እዩ። ስለዚ እቲ መስመር፣ እቲ ዕላማ፣ እቲ ፖለቲካ ጠፊሹ ተወዲኡ። እዚ ንገዛእ ርእሱ ናይ ጥፍሽና ኣተሓሳስባ ኣምጺኡ፣ ናይ ነዳይ ዓይነት ኣተሓሳስባ እዩ። ምትሕልላኻቱ ወይ ኮምፕሌክሲቲ ናቱ ጸግዒ ገዲፍና ቀሊል ነገር እዩ። ንህዝቢ ኢትዮጵያን ንህዝቢ ኤርትራን እንታይ ነይሩ መልእኽቱ እንድሕር ኢልና ቀሊል ኣይኮነን። ካበይ ዝመጸ እዩ? ንድሕሪት ተመሊስካ ዝተዋህለለ ተመክሮ ስለ ዝነበረ። ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለታት ብዝምልከት እውን ዝበሎ ነይሩ እዩ ፕሬዚደንት ኢሳያስ። እቲ ዝያዳ ዘሰክፍ ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለ እንታይ እዩ? ካብቲ ክየድ ዝጸንሐ ጎደና ወጺኻ ናብ ናይ ብሓቂ ጎደና ክእቶ ይከኣል ድዩ? ካብ ፈለማ ኣብ 2018 ክፍላ እቲ ስጉምቲ ምስ ተወስደ ካባና ኣይተሰወረን። ማለትሲ ናይቲ ብድሆታት ክብደት ምርዳእ ንዝኾነ ዝሓለፈ ብተመክሮ ክፈልጦ ዘጸግሞ ኣይኮነን፣ ቀሊል ነገር ኣይኮነን። ብዘላቕነት እንተ ደኣ እዚ ተበግሶ ናይ ሰላምን ናይ ምሕዝነትን ክቕጽል ኮይኑ፣ ከቢድ ጻዕሪ ዝሓትት ዓቐበት እዩ። ክትርድኦ ከኣ ክትክእል ኣለካ። ሓንሳእ ጽቡቕ ድልየት ከም ውሳኔ ስለ እተወስደ፣ ኩሉ ነገር ጸርዩ፣ ኩሉ ነገር ተዓርዩ፣ ሽዑ ኣብ ከምኡ ዝኣመሰለ ግሩህ ኣተሓሳስባ ኣይኣተናን። በሊሕና ዘይኮነ፣ ተመክሮ ስለ ዝመሃረና፣ እዚ ጽቡቕ እዩ፣ ቀዳማይ ስጉምቲ እዩ። ኣብ መወዳእታ ግን ናበይ ኢና ክንከይድ? ከመይ ጌርና ኢና ክንከይድ? እምበኣር ንሕና ሕርያና ነዚ ኣብ ኢትዮጵያ ክመጽእ ዝኽእል ምዕባሌታት ክንድርዖ ክንክእል ኣለና ወይ ክንድግፎ ክንክእል ኣለና። ሕርያ ኣይኮነን። ካብ ታሪኽ ዝተምሃርናዮ ነገር እዩ። ምኽንያቱ ናይ ዝሓለፈ ጸገማት ገምጊምና፣ ደጊምና ደጋጊምና ኣብኡ ዝቆዝም ምኽንያት የብልና። ንሱ ሓሊፉ ተወዲኡ። እዚ ሕጂ ዘሎ ኩነታት ግን ብድሆታቱ ናበይ ገጽና ክንከይድ ከም ንኽእል ክሕግዘና ምእንቲ ኣብ መንጎ ክልቴና ዘሎ ዝምድና ከነሐይሎ ክንክእል ኣለና። ናህና ናይ ኤንጌጅመንት ወይ ናይ ጽምዶ ሕርያ፣ እቲ ንኣሽቱ ንኣሽቱ ጉዳያት ዶብ ከምዚ ኮይኑ፣ ከምዚ ተፈጠረ፣ ከምዚ ተባህለ ዘይኮነ፣ እዚ ክስገር ክኽእል ኣለዎ። እዚ ክስገር ክኽእል ከኣ፣ እቲ ብኢትዮጵያ ዘሎ ኩነታት ናብ ዝሓሸ ኣወንታዊ ምቅያር ክመጽእ ክኽእል ኣለዎ። ብኸመይ? ዝኾነ የዋህ፣ እዚ ኣብ ዓመት ኣብ 2 ዓመት ዝውዳእ እዩ እንድሕር ኢሉኒ፣ ብኸመይ? ብኸመይ ክመጽእ ይኽእል? ናይ ብሓቂ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን ክመጽእ እንድሕር ኮይኑ፣ ናይ 80 ዓመታት ገዲፍና ናይ ዝሓለፈ 30 ዓመታት ጥራይ ገምጊምና፣ እቲ ንዕኡ ዝዘረግ ኩነታት ናብ ንቡር ክንመልሶ እንድሕር ኮይንና፣ እንታይ ክግበር ክከኣል ኣለዎ? ስለዚ ናብ ሰላም መጺኡ እዩ ኢልና ከይተዛረብና፣ ሰላም ሰሪሕኻ ተምጽኦ እዩ። ሰላም ከም ማና ዝወርድ ኣይኮነን። እቲ ዋና ነገር ሰላም ክንሰርሕ እንድሕር ኮይንና ግን ናይ ምሕዝነት ባይታ ክንፈጥር ክንክእል ኣለና። ናይ ሶሊዳሪቲ ባይታ ክንፈጥር ክንክእል ኣለና። ነቲ ሃዋህው ከነዋድዶ ኣለና። ኣቃሊልና ከይረኣና ክንሰርሓሉ ስለ ዘለና፣ ኣብቶም ጎናውያን ዝኾኑ ጉዳያት ከይዝበልና፣ ኣብቶም ቀንዲ ቀንዲ ጥራይ ክንሰርሕ ኣለና ተባሂልና ኣብኡ ንሰርሕ ጸኒሕና። እዞም ጠቐስክዎም ብድሆታት ቀጸልቲ እዮም። ቀጻሊ ማለት፣ እዚ ቀዲመ ዝጠቐስክዎ ንዕኡ ክሽርሕ ዝኽእል ዝተፈላለየ ዕድላት እናመዝመዝካ ምስ ናይ ደገ መሻርኽቲ። ስለዚ እዚ ሰዓት ሰዓት፣ መዓልቲ መዓልቲ ዝመጽእ ዘሎ ኣቓልቦና ከይሰሓበ ወይ ኣቓልቦና ከየዝበለ፣ ናህና ፎካስ ወይ ኣተኩሮ ኣብቲ ሃዋህውን ባይታን ናይ ምህናጽ መስርሕ ክኸይድ ኣለዎ ኢልና ክንጓዓዝ ጸኒሕና። ንእሽቶ ቀሊል ነገር ወሲድና ኩሉ ከም ተፈትሐ ክንሕዞ ስለ ዘይከኣል፣ እንታይ እቲ ክንፈጥሮ እንኽእል ናይ ምትሕግጋዝ ባይታ ብዙሓት ስጉምትታት ወሲድና ኣለና ክንብል ንኽእል። ነዚ ዝብሎ ዘለኹ ተሪር ባይታ ተዘይፈጢርናሉ፣ ብሓደ ኢድ ዝውዳእ ጥራይ ኣይኮነን። ንሕና ናይ ገዛእ ርእስና ናይ ውሽጥና ኩነታት ኣይኮነን እቲ ዘገድስ። እዚ ኣብ ሰለስተ መድረኻት ክንሪኦ እንኽእል ኣብ ኢትዮጵያ ዝመጸ ምዕባሌታት፣ እቲ ዝኸፍአ መልክዑ እዚ ናይ 30 ዓመታት ምዕባሌ እዩ። እዚ ከይተኣረመ እንከሎ፣ ንሕና ንዓና ብቐጥታ ኣይምልከተናን ይኸውን፣ ናታቶም ጉዳይ እዩ፣ ባዕላቶም ከም ድላዮም ገይሮም ወድእዎ ክንብል ንኽእል ኢና ከም መጎተ። ኣብ መወዳእታ ግን ግዳይ ናይ ኣብ ውሽጢ ኢትዮጵያ ዝመጽእ ፖለቲካዊ ምዕባሌታት ክንከውን የብልናን። ቀጻሊ ከኣ ናቱ ግዳይ ክንከውን የብልናን። ዝዓበደ፣ ዝጠፈሸ፣ ዘደምጾ ኣጀንዳ ንዕኡ ክንምክት ኢልና ክንቃለስ ኣይግብኣናን። ብምሕዝነት ነቲ ኣብ ኢትዮጵያ ክመጽእ ዘለዎ ለውጢ ክንሰርሓሉ ክንክእል ኣለና ብዓቕምና። ኣበርክቶ ክንገብረሉ ንክእል ኣለና። ጓኖት ኣይኮናን ኣብቲ ምዕባሌ። ንዓታቶም ዝምልከት ንዓታቶም ልኡላዊ ጉዳይ እዩ። ናይ ውሽጦም ጉዳይ ከመይ ገይሮም ይፈትሕዎ ንዓታቶም ብቐጥታ ዝምልከት እዩ። መወዳእታ ግን ጽልዋ ይብሉን። እሞ ንሕና ኣእዳውና ኣጣሚርና ክንዕዘቦ ኢና ኢልና ክንዕዘቦ ስለ ዘይንኽእል ብንጥፈት ኣክቲቭሊ ኤንጌጅ ክንገብር ኣለና። ብኡ ኢና ክንሰርሕ ጸኒሕና። ኣብ ኤርትራን ኢትዮጵያን ከባቢኤንን ዝመጸ ሰላም ንምዝራግ ናይ ግዳም ሓይልታት ዓቕሎም ዝጸቦም ስለ ዝኾነ፣ ዓሪፎም ስቕ ስለ ዘይብሉ፣ ኩሉ ግዜ ንቑሓት ክንከውን ከም ዝግባእ ድማ ኣልዒልዎ ነይሩ እዩ ፕሬዚደንት ኢሳያስ ኣፈወርቂ። ብፍላይ ኣብ ጉዳይ ኢትዮጵያ ብዙሓት ናይ ግዳም ሓይልታት ኢድ ኣእታውነት፣ ከምኡ እውን ምውቓዕ ናይ ሓበሬታ ስለ ዘሎ፣ ዓቕሊ፣ ትዕግስትን ምስትብሃልን ዝሓትት ምዃኑ እዩ ኣገንዚቡ። ቀለልቲ ቀለልቲ ፍታሓት ወይ ድማ ዓበይቲ ዓበይቲ ውጽኢታት ትምኒት ሒዝና ኣይተበገስናን፣ ብኸምኡ ክንብገስ ኣይንኽእልን። ምኽንያቱ ተመክሮ ዝመሃረና ትምህርቲ ስለ ዘሎ፣ ንዕኡ ጎሲናዮ ክንከይድ ብስምዒትን ብጽቡቕ ድልየትን ጥራይ ኩሉ ነገር ተወዲኡ፣ ኩሉ ነገር ተፈቲሑ ኢልና ክንከይድ ኣይንኽእልን። ከምኡ ስለ ዝኾነ፣ እቲ ንሳቶም ዝገብርዎ ዘለዉ ብቐጥታ እናተኸታተልና፣ ብቐረባ እናተኸታተልና፣ ንሕና እጃም ክንገብር ክንክእል ኣለና። እቲ ዝቐረበ ምስኣቶም ክተሓጋገዝ ዝኽእል ከኣ ኤርትራ ጥራይ እዩ። እቲ ካልእ ብደገ ዘሎ ነናቱ ኣጀንዳታት ኣለዎ፣ ነናቱ ረብሓታት ኣለዎ። እዚ ንድየት ዝብሎ ዘለኹ ኣብ ውሽጢ ኢትዮጵያ ዘሎ ጃንዳ ዘምጽኦ ጥራይ ኣይኮነን እቲ ጸገም፣ እቲ ናይ ደገ እዩ። ብደገ ዓቕሉ ዝጸበቦ፣ እዚ ዝምድና እዚ ጽቡቕ ካይምዕብል ምእንቲ፣ ከመይ ጌርካ ተታፋንን፣ ከመይ ጌርካ ተጣቑስ፣ ከመይ ጌርካ ሽግራት ትፈጥር እውን ቀጻሊ ብነንበይኑ ኩርናዓት ንሰምዖ ዘለና እዩ። ንዓና ዘገርመና ነገር ኣይኮነን። ምኽንያቱ ንሳቶም እውን ጠፈሹ እዮም። እቶም ናይ ደገ ሓይልታት ኣብ መንጎ ኤርትራን ኢትዮጵያን ህውከት ፈጢርካ ክትረብሕ ትኽእል ኢኻ ኢሎም ንመዋእል ክሰርሑ ዝጸንሑ ሓይልታት ሕጂ እውን ዓሪፎም ኢልና ክንወስዶ ኣይንኽእልን ኢና። እዚ ሕጂ ኣብ ውሽጢ ዘሎ ዘቤታዊ ኩነታት፣ ኣብ ዞባና ዘሎ ኩነታት፣ ብዓለም ደረጃ ዘሎ ኩነታት፣ እቶም ኣብ ውሽጢ እዚ መስርሕ እዚ ተዋሳእቲ ዝኾኑ ሓይልታት እንታይ ይረኣዮም? እንታይ ይገብሩ ኣለዉ? እዚ ጠፈሸ ጃንዳ ናይ ወያነ ጥራይ ኣይኮነን እቲ ጉዳይ። እዚኣቶም ጠፈሹ ሓይልታት መሲልዎም ነዚ ኲናት ከቃውስዎ ዝጸንሑ፣ ሕጂ ሰላም፣ ርግኣት፣ ምሕዝነት መጺኡ ባህ ኢልዎም ደቂሶም ክሓድሩ እዮም ኢልና ክንጽበ ኣይንኽእልን ኢና። ሕጂ ድምር ናይ ከምዚኦም ዝኣመሰሉ ነዳያን ሸርሕታት እንታይ ጽልዋ ከምጽእ ይኽእል? ብጀካ እዚ ካልኦት ናይ ዞባ ሓይልታት ኣለዉ፣ ናይ ሽበራ ሓይልታት ኣሎ፣ ዝተፈላለየ የርብሓኒ ኢሉ ኣብ መንጎ ህዝብታት ከጣቑስ ዝፍትን፣ ኣብ መንጎ ሃገራት ከጣቑስ ዝፍትን ሓይልታት እውን ኣሎ። እዚ ከምዚ ዝኣመሰለ ኩነታት እናሃለዎ እንከሎ፣ ናህና ምሕዝነት እናሓየልና፣ ናይ ኣረዳድኣና ምቅርራብ እናሰራሕናሉ እጃምና ከነበርክት ኣለና። ብኸምኡ ኢና ንሰርሕ ጸኒሕና። እንታይ እዩ ግዴታና? እንታይ ከ ክንገብር ክንክእል ኣለና? ከመይ ጌርና ንሪኦ ነቲ ናይ ውሽጢ ኩነታት እንድሕር ኢልና፣ ኣነ ካብ ዝኾነ ካልእ ዘሰክፍ ኩነታት ኣብ ውሽጢ ኢትዮጵያ ዘሎ ኩነታት እዩ እቲ ዝያዳ ዘሰክፍ። ምኽንያቱ ሰለል ኢሉ ዝኸይድ ነገር ኣይኮነን። ንዕኡ ክቕልብስ ወይ ሪቨርስ ክገብር ዝደሊ ናይ ውሽጢ ሓይልታትን ናይ ግዳም ሓይልታትን ኣሎ። ኣብ ኣተኣላልዩ ዝህሉ ብልሓት ወሳኒ እዩ። ናይ ግዳም ረቋሒታት እውን ቀሊል ኣበርክቶ ኣይኮነን ዘለዎም። ኣብ ውሽጢ ዘሎ ዘይምርዳእታ። ምኽንያቱ እቲ ዝዓበየ ስክፍታ እንታይ እዩ? ጽልኢ ክትኩስኩስ ቀሊል እዩ። ፍቕሪ ክትፈጥር፣ ሰላም ክትፈጥር፣ ምርግጋእ ክትፈጥር ግን ዝኸበደ እዩ። ሕጂ እቲ ጽልኢ ምስ ተኾስኮሰ፣ ምስ ሰረተ፣ ምሒኻ ኣውጺኻ ክትቅይሮ ዘሎ ጸገም ኣዝዩ ከቢድ። እዚ ሕጂ ንሪኦ ዘለና ኤትኒካዊ ስምዒታት፣ ኤትኒካዊ ምትፍናን፣ ኤትኒካዊ ምቅትታል ክሳብ ከምዚ ደረጃ ሰሪቱ ብኸመይ ክትቅይሮ ትኽእል? ብሓንቲ ከኒና፣ ብሓንቲ መድሃኒት ክትቅይሮ ዝከኣል ነገር ኣይኮነን። ሕጂ እቲ ዳሜጅ ወይ ድማ እቲ ዕንወት ተገብረ ቀሊል ስለ ዘይኮነ፣ ንዕኡ ክግበር ዘለዎ ፍወሳ ክሳብ ክንደይ ከቢድ ምዃኑ ካብ ኣእምሮና ከነውጽኦ የብልናን። እዚ ማለት፣ እቲ ብድሆታት ሓደ ብሓደ ኣረጋጊጽና ፈሊጥና እንታይ ክንገብር ከም ዝግብኣና ከኣ መደባትና ከነጻፍፍ ስለ ዝሕግዘና እዩ። ኣቃሊልና ፍኩስ ኣቢልና እንድሕር ርኢናዮ ግዴታና እውን ክንፈልጥ ኣይንኽእልን ኢና። እንታይ የድልየና፣ እንታይ ዓቕምታት ከነዋህልል ኣለና፣ ነቲ መኸተ ከነሐይሎ ምእንቲ ዳርጋ ኣብ ዝተረኽበ ግዜ ንመኻኸረሉ ጉዳይ እዩ። ሓደሽቲ ሓደሽቲ ምዕባሌታት መጹ። ንሕና ናይ ነብስና ድልየት ጥራይ ዘይኮነ፣ ናይ ተጻባእትና ድልየት ስለ ዝውስኖ ኣከያይዳና፣ ነቲ ተጻብኦታት መልክዕ እናቐየረ ዝመጽእ፣ ዝተፈላለየ ጣቋ እናተጠቕመ መመሊሱ ክዘርግ ዝደሊ ሓይልታት ዝገብሮ እውን ውሑድ ኣይኮነን። ዳርጋ ዓመትን ፈረቓንሲ ቅድሚኡ ዘይነበረ ብዙሕ ዘስተብሃልናሉ ሓድሽ ሓድሽ ጣቋታት ኣሎ። እዚታት ዕላምኡ ርጉጽ ኮይኑ፣ ኣብቲ ዝፈጥሮ ምድንጋራት ኣናኢስካ ዝረአ ኣይኮነን። ከተባእስ፣ ከተፋናትት፣ ዘይኮነ ምኽንያታት እናምጻእካ ከተዳኽም፣ እዚ ማለት ኣሰናብደና ወይ የሰክፈና ወይ ናህና መሊሱ ስለ ዘሐይለና፣ ኣናብባና ብልክዕ ነቲ ኣብ ኢትዮጵያ ዘሎ ኩነታት ናበይ ገጹ እዩ ዝኸይድ፣ እንታይ ይግበር ከኣል፣ እዚ ሕጂ ኣብዚ ዓመት እዚ ክመጽእ እዩ ዝበሃል ዘሎ ምዕባሌታት፣ ስምብራት ወይ ኣሰር ናይቲ ኤትኒካዊ ምትፍናን ክሳብ ክንደይ ሃስያ ገይሩ ምፍላጥ ጥራይ ዘይኮነ፣ ኣብ ክመጹ ዝኽእሉ ምዕባሌታት ክሳብ ክንደይ ክግስግስ ይኽእል፣ እቲ ጽቡቕ ድልየት ናይ ብሓቂ ኣብ ዓመት፣ ኣብ 2 ዓመት፣ ኣብ 3 ዓመት ክመጽእ ይኽእል ድዩ? እቲ ውሽጣዊ ኩነታት በዚ ንዓና ዝረኣየና ዘሎ ኣይገርመናን ክንብል ንኽእል ኢና፣ ሓድሽ እውን ኣይኮነን ክንብል ንኽእል ኢና፣ ግን ብጣዕሚ ከቢድ እዩ። ስለዚ እዚ እውን ናቶም ስራሕ እዩ። ንሳቶም ድላዮም ግበሩ፣ ንሕና ኣእዳውና ኣጣሚርና ክንሪኦ ኢና ኢልና ዘይንገድፎ ጉዳይ ስለ ዝኾነ፣ ኣተኩሮና ኣብዚ ክገልጾ ዝጸናሕኩ ኣከያይዳ ኣዝቢሉ እዩ። ማለት፣ ብዙሕ ፈጺምና፣ ብዙሕ ዓሚምና ኢና ብዝሓለፈ ዓመት መንፈቕን ክበሃል ኣይከኣልን። ግን እቲ ቀዳማይ ተልእኾ ንዝኾነ ቅልበሳ፣ ንዝኾነ ምሕንኳል፣ ዝኾነ ምዕንቃፍ ንዕኡ ክንኣሊ እሞ እቲ መገዲ ክጸጺ ምእንቲ ኢና ክንሰርሕ ጸኒሕና። ኩሉ ኣጽሪናዮ ኢና። ጉዕዞ ሕጂ ዋላ ዓቐበት ይኹን ክንከዶ ኢና ጥራይ ዘይኮነ፣ እቲ ምጽጻይ ንገዛእ ርእሱ ኣብ ፋልማይ መስርሑ ኣሎ ኢልና ክንሓስብ ክንክእል ኣለና። እዚ ምናልባሽ ካልእ ዝተፈላለየ ኣጋጣሚታት ብሰፊሑ ክግለጽ ዘለዎ፣ ምኽንያቱ ኣብ መወዳእታ ነቲ ክውን ኩነታት ህዝቢ ክሪኦ ክኽእል ኣለዎ፣ ክፈልጦ ክኽእል ኣለዎ፣ ክርድኦ ክኽእል ኣለዎ፣ ንቕሓቱ ሓፍ ከብል ክኽእል ኣለዎ፣ ማዕሪኡ ኸኣ ሓላፍነቱ ክስከም ክኽእል ኣለዎ። ስለዚ እዚ ኩነታትና ብተደጋጋሚ ብተደጋጋሚ ህዝቢ ብዕምቆት ከም ዝርድኦን ሓላፍነቱ ከም ዘልዕልን ጌርና ክንሰርሕ ስለ ዘለና፣ እዚ ሕጂ ብቃለ መሕትት ዝግለጽ ነገር ጫፍ እዩ ክበሃል ይከኣል። እቲ ብዕምቆት ክግለጽ ዘለዎ ግን ብደቂቕ እናተኸታተልካ፣ ደሓር ምስዚ ሕጂ ዘሎ ሓበሬታ ቴክኖሎጂ፣ ዘሎ ሶሻል ሚድያ፣ ቀጻሊ ዝግበር ምድንጋራት፣ ነቲ ህዝቢ እውን ከም ዘይነቅሕ፣ ከም ዘይፈልጥ፣ ሓላፍነቱ ከም ዘየልዕል ምግባር፣ መመሊስካ ሓዊ ሓዊ ምእጓድ፣ ምትፍናንን ምንቋትን ጥራይ ዝሰርሕ ሓይልታት እውን ስለ ዘሎ፣ ብኡ መጠን ንዓና መረዳእታ ምዕሟቕ ጥራይ ዘይኮነ፣ ድልውነትና እውን ዘተኣማምን ክንገብሮ ምእንቲ፣ ናይ ህዝቢ ንቕሓት ኩሉ ምእንቲ እቲ ኣብ ቅድሜና ዘሎ ብድሆታት ንግቡእ ክንሪኦ ክንርድኦ ክንገልጾ ስለ ዘለና ኣነ ሕጂ መእተዊ ክዛረብ ይኽእል እየ። ብሰፊሕ ግን ሓደ ብሓደ ጉዳይ ብጉዳይ ጉዳይ ብጉዳይ ሰዓት ብሰዓት ምክትታል እናተገብረሉ መጻኢ ጉዕዞታትና ክዕንቅፉ ዝኽእሉ ወይ ብድሆታት ኢልና ንሰምዮም እንታይ እንታይ እዮም ከመይ ጌርና ንገጥሞም ንዓታቶም ክንፈልጥ እውን ግድን ስለ ዝኾነ እዚ ሕጂ ከም ኣተኩሮ ከነሐይሎ ክንክእል ኣለና። ሓደ ሓደ ዘሰክፉ ኩነታት ክንርኢ ንኽእል ኢና፣ ግን ብኡ መኣዝና ክንቅይር ወይ ድማ ተሰናቢድና ናብ ካልእ ዘኽይድ ምኽንያት የብልናን። ካብ ቀደሙ ቀሊል ኣይኮነን። እዚ ዝተገብረ ዕንወት፣ እዚ ዝጠፍአ ዕድል፣ ዝተፈጥረ ክሳራ ንዕኡ ክትቅይር ቀሊል ስራሕ ስለ ዘይኮነ ብዝሓየል ዓጢቕና ክንገጥሞ ከም ዘለና ምፍላጥ ኣገዳሲ እዩ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ኣብ ኢትዮጵያ ብሰንኪ ናይ ጭፍራ ወያነ ዘሪእዎ ዝኸደ እሾኽን ጽልእን ኣብ መንጎ ብሄራትን ዓሌታትን ኢትዮጵያ ክሳብ ምቅትታል ዝኸደ ጽልኢ ከም ዝሰረጸ ኩላትና ካብቲ ኣብ ዝተፈላለያ ማዕከናት ዜና ኢትዮጵያ እንረኽቦ ሓበሬታ ዘረጋግጾ እዩ። እዚ ድማ እቲ ዝተሰናበተ ጭፍራ ንኢትዮጵያ ክገዝኣን ሃብታን ጸጋታታን ክዘምት፣ ንህዝቢ ኢትዮጵያ ጨፍሊቑ ከገድዶን ክገዝኦን እንተኾይኑ፣ ንቁልቁል ብምትፍናንን ሕድሕዱ ብብሄር፣ ቋንቋ፣ ዓሌትን ሃይማኖትን ብምንቋት፣ ነታ ሃገር ከም ሓንቲ ልኡላዊት ሃገር ሓድነት ንኸይህልዋ ይሰርሕ ምንባሩን፣ እዚ ግን ንዘንተ ዕለት ዘየስርሕ እከይ ተግባር ናይቲ ጃንዳ ምንባሩን እዩ ዝግለጽ። ነዚ እከይ ተግባር ዝሕግዝዎ ዝነበሩ ድማ ናይ ግዳም መንግስታትን ኣሸቀልትን ቀንዲ ተዋሳእቲ ምንባሩ ኩሉ ዝፈልጦ ሓቂ ኮይኑ ኣሎ። እዚ ግን ንህዝቢ ኢትዮጵያ ጥራይ ዘይኮነስ ንህዝቢ ትግራይ እውን ዝጠቅም ኣይነበረን። እኳ ደኣ ህዝቢ ትግራይ ምስ ኩላቶም ካልኦት ብሄራት ናይ ኢትዮጵያ ጸሊም ጽልኢ ክተክልን ብጥርጣረ ከም ዝረአን እዩ ገይርዎም። እንተ እቲ ጭፍራ ግን ጅቡኡ ኣኻዕቢትሉን ኣህጢሩሉን። እዞም ፍቖዶ ኣሜሪካን ኣውሮጳን ኣዝየን ብሉጻት መካይን ብምሓዝ፣ ጎደናታት ብምዕጻው፣ ነቲ ዝነበረ ዝበሃል ጭፍራ ክድግፉ ዝወጹ ከይሰርሑ ዝሃብተሙ ገለ ተጋሩ ድማ መርኣያ ናይቲ ብስም ኢትዮጵያ ዝተዘርፈ ሃብቲ ኣብ ቤተሰብ ናይዞም ጭፍራ ከም ዝወዓለ ዘነጽር እዩ። እቲ ጭፍራ ብስም ረድኤትን ክድምናን ዝረኽቦ ዝነበረ ገንዘብ ኣብ ረብሓ መላእ ድኻ ህዝቢ ትግራይ ዘይኮነስ ኣብ ቤተሰቡን ኣዳኸርቱን የውዕሎ ምንባሩ ድማ እቲ መዓንጣ ንጹህ ትግራዋይ ዘሕርር ተግባር ኮይኑ ንረኽቦ። እቲ ብኸቢድ ቆሲሉ ዝተቐብረ ጃንዳ እዚ ጥራሕ ኣይኮነን ሓጢኣቱ። ዝገብሮ ዝነበረ እከይ ሰይጣናዊ ስራሓት እውን ካብ ኢትዮጵያ ሓሊፉ ንጎረባብቲ ሃገራት ክርብጽን ክህውኽን ስለ ዝጀመረ፣ ጭፍራ ወያነ ኣደብ ክገብር ስለ ዝነበሮ ኸኣ ከተያ ከም ተገብረሉ ዝፍለጥ እዩ። እዚ ጭፍራ እዚ ነበረያ ነበረ ምስ ኮነ፣ ኣሸቀልቱን ነዚ ከባቢ ክቆጻጸሩ ዝደልዩ ግዳማውያን ሓይልታትን መንግስታትን ውጨጭኦም ከመይ ከም ዝነበረን ከም ዘሎን ኩላትና ዝረኣናዮን እንዕዘቦን ዝቐነናሉን ዝወራሕናሉን እዩ። በቲ ይኹን በቲ ግን እቲ ጭፍራ ካብዚ እከይ ጸወታ ክእለ ስለ ዝነበሮ ከም እተኣልየን ንርእዮ ኣለና። ሃገረ ኢትዮጵያ ምስ ዘለዋ ብዝሒ ህዝብን ዝጸንሓ ጽልዋን ከምኡውን ዝጸንሓ ድሕረ ባይታ ምስ ኢትዮጵያ፣ ሶማልን ካልኦት ናይ ዞባና ሃገራትን ኣብ ሓባራዊ ረብሓ፣ ምክብባርን ምሕዝነትን ዘተኮረ ናጻ ሕርያን ዝምድናን ምምስራት ንኤርትራን ነዘን ሃገራትን ኣዝዩ ኣገዳሲ እዩ። እዚ ድማ ይጽንሓለይ ዘይበሃልን ርግኣት ናይ ኢትዮጵያ፣ ርግኣት ናይ ኤርትራን ርግኣት ናይ ካልኦት ሃገራት እዚ ዞባን ስለ ዝኾነ፣ ሃገርና ኤርትራ ነዚ ርግኣት እዚ ንምምጻእ ኣብ ዕቱብ ስራሕን ጽምዶን ክትኣቱን ንኹነታት ኢትዮጵያ ብዕቱብ ክትከታተሎን ኣገዳስን ግድነታውን እዩ። ነዝን ካልእ ምስኡ ዝተሓሓዝ ጉዳያትን ብዝምልከት ፕሬዚደንት ኢሳያስ ኣፈወርቂ ከምዚ ክብል ኣብ ቃለ መሕትቱ ኣብሪህዎ ነይሩ እዩ። ተማሃርናዮ እንድሕር ኣሎ ኮይኑ፣ ኣብ ባይታ ዘሎ ኩነታት ቅድም ኣጽንዓዮ። በቲ ዝጸንሐ ፖለቲካ ማለት እዩ። ከም ውሁብ ዝውሰድ ዘሎ እቲ ውጽኢት ናይ ዝሓለፈ 20 30 ዓመታት ተመክሮ ኤትኒካዊ ምትፍናን እዩ። እዚ ኤትኒካዊ ምትፍናን እንታይ ይመስል መልክዑ? ኣብ ውሽጢ ሓደ ኤትኒክ ንገዛእ ርእሱ እቲ ምትፍናን ኣብ መወዳእታ እቲ ዘገርም ብታሪኽ እውን ተማሃርናዮ፣ ኣብ ዓበይቲ ብሎካት ምትፍናን ጥራይ ክትሓስብ ትኽእል። ኣብ ዓበይቲ ብሎካት ተርፍ ምትፍናን የለን። እናተገዝአ፣ እናተገዝአ፣ እናተገዝአ ናብ ደቃቕ ክሳብ ናይ ገዛውቲ ምፍልላይ እውን ክኸይድ ይኽእል እዩ። ብሄር እዩ ክብለካ ይኽእል። ኣብ ውሽጢ ብሄር ናይ ቀቢላታት ትመጽእ ኢኻ። ካብ ቀቢላ ናብ እንዳ ክትወርድ ኢኻ። ካብ እንዳ ናብ ክፍለ እንዳ ክትከይድ ኢኻ። ካብኡ ናብ ናይ ቤት ክትመጽእ ኢኻ። መወዳእታ የብሉን። ምኽንያቱ እቶም ተዋሳእቲ ናይ ፖለቲካ መራሕቲ ኢና ዝብሉ ነቲ ምክፍፋል መመሊሶም እናገማምዕዎ፣ እናገማምዕዎ ስለ ዝኸዱ ማለት እዩ። ሕጂ ኣብ ኩለን እተን ክልላት ዘሎ ኩነታት ክንሪኦ እንድሕር ኮይና ብትንታኔ ጥራይ ዘይኮነ ኣብ ዕለታዊ ሪል ታይም ፍጻሜታት ከነንብቦ ክንክእል ኣለና። እንታይ ይመስል? ምኽንያቱ ምትሕልላኹ ኮምፕሌክሲቲ ናቱ ብግቡእ ክትርድኦ ክትክእል ኣለካ። ቀደም ዝነበረ ፍልጠትን ሕጂ ዘሎ ፍልጠትን ከኣ ምስ ዝተቐያየሩ ኩነታት ሪል ታይም ሓበሬታ ክህልወካ ክእል ኣለዎ። እንታይ ይመስል ኣብ ባይታ ዘሎ ኩነታት? ብዝተፈላለየ መልክዓቱ ፖለቲካዊ፣ ባህላዊ፣ ማሕበራዊ፣ ቁጠባዊ፣ ድሕነታዊ ኢልካ ሓደ ብሓደ ትዛረበሉ ትኽእል ኢኻ። ሕጂ ነቲ ዝተዘርዘረ ስእሊ ናብ ሓደ ገጂፍ ሞዛይክ ክትርእዮ ፈትን። እንታይ እዩ ዝመስል? ምኽንያቱ መደባትካ ክትሰርዕ እንድሕር ኮንካ፣ ነቶም ብድሆታት እውን ክትፈልጦም እንድሕር ኮንካ፣ ናይ ብሓቂ ስእሊ ክህልወካ ክእል ኣለዎ። ብስምዒት፣ ብትንታኔያዊ ገምጋማት ወይ ብዝኾነ ጣቋ ከምዚ እዩ ዝመስል ኢልካ መደምደምታ ክትበጽሕ ኣይትኽእልን ኢኻ። ምኽንያቱ ንዕኡ ብግቡእ ከየንበብካ ዝኾነ ነገር ትዛረብ ኣይትኽእልን ኢኻ። ሕጂ ካብኡ ናብኡ ቦታ፣ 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 ቦታ እንተሪኢኻዮ ሕጂ፣ ምናልባት ክንዛረበሉ እንተንጅምር ክንደይ ሰዓታት ምወሰደልና እንተኾነ እቲ ኣርእስቲ ክንደይ መዓልትታት ምወሰደልና እብለካ ኣነ። ምኽንያቱ ቦታ፣ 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 ቦታ ዘሎ ክትፈልጦ ክትክእል ኣለካ። ምኽንያቱ እቲ ምግምማዕ ወይ ምትፍናን ኣብቲ ዝደቐቐ ደረጅኡ ስለ ዝወርድ፣ ካብቲ መስመሩ ስለ ዝወጸ ማለት እዩ። ኣብኡ እንድሕር ኣቲኻ መወዳእታ የብልካ። ሕጂ በዚ ሕጂ ዘለዎ ኩነታት፣ ኣዝዩ ጸጋሚ እዩ። ኣዝዩ ጸጋሚ። ኣብ ገሊኡ ብጆግራፊ፣ ኣብ ገሊኡ ብዞባ፣ ኣብ ገሊኡ ብንኡስ ዞባ፣ ብከባቢታት ዝመቓቐል ኩነታት እዩ። ነዚ ሕጂ ክትፍውሶ ምእንቲ ካብኡ ኣውጺኻ እቲ ንዕኡ ዝመረዘ ፖለቲካ ክትኣልዮ እዩ እቲ ዋና ዕላማ ማለት እዩ። ከመይ ጌርካ ከተምጽኦ ትኽእል? ሚሳላዊ ወይ ኣይዲያል ዝኾነ ኣጠማምታ ኩሎም ተወሃሂዶም፣ ዘፈላልዮም ተኾይኑ ናይ ፕሮግራም ፍልልይ ክህሉ ይኽእል እዩ። ናይ ፕሮግራም ፍልልይ ክህልወካ ንቡር እዩ። ናይ ኣረኣእያ፣ ናይ ሕርያታት ፍልልይ ክህልወካ ንቡር እዩ። ብእንዳ፣ ብዓሌት፣ ብኤትኒክ ክትፈላለ ግን ምፍልላይ ኣይኮነን። ኣብ ሓደ ሃገር መሊስካ ዕንወት እዩ። ካብኡ ዝኸፍእ መርዚ የለን። ነዚ ሕጂ እንታይ ዝመስል ናይ ፖለቲካ ሕርያ ወይ ኣማራጺ ከተቕርበሉ ትኽእል? ብኸመይ ኣወዳድባ? ናብ ከመይ ዝኣመሰለ ስርዓት ክኸይድ ኣለዎ? ስርዓት ከኣ ዳይናሚክ እዩ። ሓንሳእ ከም ሙንዘል ናይ መለኮት መጻሕፍቲ ኣይኮነን። ንዕኡ ናብ ዳይናሚክ ዝኾነ ናይ ሕብረተሰብ ምውህሃድ፣ ናይ ሕብረተሰብ ምርኽኻብ፣ ናይ ሕብረተሰብ ዓቕሚ ከተሐይለሉ ትኽእል ኩነታት ክትቕይሮ ክትክእል ኣለካ። ነዚ እንታይ ዝመስል ሞዴል ክሰርሕ ይኽእል? ወይ እንታይ ዝመስል ፍታሕ ክሰርሕ ይኽእል? ኣብ ጸበብቲ ክልላት ዘሎ ኩነታት ናብ ዝተወሃሃደ እሞ ናይ ሓባር ረብሓ ንኹሉ ከኣ ዘርብሕ ኩነታት ክትቅይሮሲ እንታይ እንታይ መደባት ክትሰርዕ ክትክእል ኣለካ? እቲ ተልእኾ እንታይ ክኸውን ኣለዎ? ክውቃዕ ዝድለ ሸቶ እንታይ እዩ? ነዚኦም ኣዳቒቕካ ስእለሎም፣ ድሕሪኡ ናብኦም ከብጽሓካ ዝኽእል ስትራተጂ ስኢልካ ውጥናትካ እውን ጽሒፍካ ክትሰርሕ ምእንቲ ቀሊል ነገር ኣይኮነን። ሕጂ እዚ ስክፍታ ዝብሎ ዘለኹ መመሊስካ ነቲ ውሽጢ እናርኢኻዮ ክትከይድ ከለኻ ከቢድ፣ ናይ ብሓቂ ከቢድ። ምኽንያቱ ብደገ መጺኻ ብዝተሰማዓካ ሚሳላዊ መገዲ ፍታሕ ክትረክብ ኣይትኽእልን ኢኻ። ሕጂ ኣብ ኣተኣላልዩ ኢኻ። ኣተኣላልዩ ጽቡቕ ድልየት ክህሉ ይኽእል እዩ። ጽቡቕ ድልየት ተመክሮ እንድሕር ዝውሕዶ ኮይኑ፣ ዝወስዶ ሕርያታት ምናልባት ነቲ ዝድለ ዕላማ ከይወቅዕ ይኽእል። ከመይ ተተገብረ ይሓይሽ? እዚኣ ከምዚኣ ኣይተዋጻጽእን እያ። እንድሕር እዚኣ ኮይና እታ ጎደና ናብኣ ተምርሕ መገዲ ጥራሕ ኢኻ ትመርጽ ዘለካ እምበር፣ ሽኩሽኳ ክትከይድ የብልካን። እዚታት ከምዚታት ሕጂ ነቲ ዘሎ ክውን ኩነታት ናይ ኢትዮጵያ ምፍላጥ ኣየጸግመናን። ሓንሳእ ፈሊጥናዮ ንዓሚ ከምዚ ነይሩ፣ ቅድሚ ዓሚ ከምዚ ነይሩ ጥራይ ዘይኮነ፣ እዚ ግዜ እውን እናተጓዓዝና ንሪኦ ኣለና። ኣብ ጽምዶ ወይ ኤንጌጅመንት፣ ናይ ንጡፍ ኤንጌጅመንት ናህና እውን ኣብኡ ተመርኲስና ንኸይድ። ሕጂ እንታይ እዩ ዝረኣየካ? ሓደ ሓደ እዋን ዘልሓጥ ንብል፣ ንድሕሪት ንተርፍ፣ ኣይነርክበሉን። ጉያ ጉያ ኢልና ከነርክበሉ ኣይንኽእልን። ጉዳያት ካብ ምቁጽጻር ወጹ፣ ምቅትታል መጽእ፣ ዘየድሊ ካልእ እንተሃትሎ መጽእ። ሕጂ ተዝከኣል ነይሩ ነዚ ከም ዝኣመሰለ ምንቋት፣ ሃስያ ኣብ ሰባት፣ ምቅትታል ዘምጽእ መርዚ ክእለ ዝከኣል ነይሩ እንተትኸውን ትብል፣ ግን ብክውንነት ከምኡ ይከደልካን እዩ። ኣብ መወዳእታ ግን ኬድካ፣ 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 ኬድካ ኣብ ክንዲ ሽግር መምስ መጸ ክትፈትሖ ምፍታን፣ ከይመጸ ከሎ ክትቆልፎ ክትክእል ኣለካ። ከምኡ ንክትገብር ከኣ ሕጂ ኩሉ ኩሎም ናይ ፖለቲካ ሰባት፣ ናይ ፖለቲካ ውድባት እንተድልዮም ኮይኖም፣ ከምኡ ዓይነት ኣቀራርባ፣ ሙቓረባ ወይ ኣፕሮች ክህልዎም ክኽእል ኣለዎ፣ ምእንቲ ሓቢሮም ነቲ ሽግር ክፈትሑ። ኣብ መንጎ ናይ ዝተፈላለየ ፖለቲካዊ ሓይልታት ምትፍናን እናዓበየ፣ ንዕኡ ከኣ ስነ ሓሳባዊ መልክዕ ከተትሕዞ ምፍታን ሓደ ካብቲ ዝረኣ ሓደጋታት እዩ። ምኽንያቱ ኣይዲዮሎጂካል መግለጺታት ክትህበሉ ትፍትን፣ ነቲ ኣነ ፈሊጣዊ እየ ዝብሎ ናይ ጥንቆላ ፖለቲካታት እዩ። ንዕኡ ሕጂ ምስዚ ዘሎ ናይቲ ህዝቢ ሙድ ወይ ድማ ቅኒት ናይ ኣእምሮ ቀሊል እዩ። ኣብዚ ሕጂ ዘሎ ናይ ጽልኢ መንፈስ፣ ንእሽቶ ናይ ጽልኢ ዘረባ እንድሕር ኣምጺኻ ተቐባልነት ክትረክብ ትኽእል እያ። ናብ ምቅርራብን ናብ ምውህሃድን ዝመጽእ መገዲ እንድሕር ከተቕርብ ጀሚርካ ብቐሊል ስምብራት ኣይተትርፈሉን ኢኻ። ሕጂ ናብ ከምኡ ዝኸይድ ዝንባሌታት ትርኢ። ናይ ፖለቲካ መራሕቲ ኢና ዝብሉ ነቲ ህሉው ወይ ተወርሰ ናይ 20 30 ዓመታት ኣተፋናኒ ስነ ኣእምሮ ወይ ፖለቲካ ንዕኡ ክጥቀምሉ ክፍትኑ ክትርኢ ከለኻ የሰክፈካ እዩ። ምኽንያቱ ንጽልኢ ኢኻ መመሊስካ ትጥቀመሉ ዘለኻ፣ ምትፍናን ናይ ሰባት ናይ ህዝብታት ኢኻ ትጥቀመሉ ዘለኻ። ሕጂ ካብኡ ውጽእ ዝበለ ዘረባ ክትዛረብ እንድሕር ጀሚርካ ቀሊል ተቐባልነት ስለ ዘይርከቦ፣ ቀሊል ተቐባልነት ክትረኽበሉ ትኽእል ዓይነት ፖለቲካ ጥራይ ተቕርብ። እዚ ሕጂ ኣብ ኢትዮጵያ ብቐጻሊ ኣብ ዝተፈላለየ ናይ ሚድያ መልክዓት ዝቐርብ ዘሎ እንተሪኢኻዮ ብጣዕሚ ሻሎው፣ ብዕምቆት ነቲ ጉዳያት ብግቡእ ዘይርኢ፣ ንመጻኢ ክገብሮ ዝግባእ ኣጸቢቑ ፈሊጡ ዝሰርሕ ሓይልታት ኣሎ ክትብል ኣይትኽእል። ኣነ ሓሚቖም እዮም ደንቂሮም እዮም ዘይኮነ፣ እቲ ህሉው ኩነታት፣ ተወርሶ ኩነታት ዝፈጥሮ ስለ ዝኾነ፣ ምስ ግዜ ተመክሮ እናተቐስመሉ እናተመሓየሸ ክኸይድ ይኽእል እዩ ዝብል። ኣብ መወዳእታ ግን ግዜ እውን ንገዛእ ርእሱ ሓደ ወሳኒ ረቋሒ እዩ። ሓደ ካብቲ ኣከራኻሪ ርእስታት ሕጂ ብመሰረት ናይቲ ዝጸንሐ ፖለቲካዊ ባህሊ ማለት፣ ናይ ኢትዮጵያ ኩነታት ብኸመይ ኢና ንሪኦ ዘለና እንድሕር ኢልካ ብኸምዚ ዝገልጾ ዘለኹ እዩ። ንሕና ካብቲ ዝጸንሐ ውሩስ ግዕዘይ ካብኡ ክወጹ ክኽእሉ ኣለዎም። ንዓኣቶም ክጥዕሞም ምእንቲ፣ ንዓና እውን ኣብ መወዳእታ ነቲ ከባቢ እውን ክጥዕሞ ምእንቲ። ምኽንያቱ ምጽልላው ኣሎ፣ ቦታ ጂኦግራፍ ኣሎ፣ ጂኦፖለቲካዊ ገዳስነት ኣሎ። ስለዚ ንዓና ንዕኦም ንነብሶም ቅድሚ ዝኣገረ ጥራይ ዘይኮነስ ኣብቲ ከባቢ ዘለዎም ጽልዋ እውን እንተ ደኣ ተረጋጊኡ ኩነታት ናይ ኢትዮጵያ እቲ ከባቢ እውን ክረብሕ ይኽእል እዩ። ስለምንታይ ዘይረጋጋእ? ክረጋጋእ እንተኾይኑ ኸዓ ጎደኑ ክፈልጥ ክኽእል ስለ ዘለዎ ንዕኡ ብንጹር ክፍለጠሉ ክኽእል ኣለዎ። ተዘየሎ ደለ ይኹን ኢልካ ትገድፎ ኣይኮነን። ከም ዝኾነ ካልእ ሃገር ንሕና ብዓቕምና ናህና ታሪኽ ኣለና፣ ናህና ኩነት ኣለና ክንብል ንኽእል ኢና። ግን ናይ ኢትዮጵያ ቦታ ኣብዚ ከባቢ እዚ ኣስተናዒቕና ደለ ይኹን ኢልና ነብሎ ኣይንኽእል ኢና። ምኽንያቱ ስፒል ኦቨር ናቱ ኣሎ፣ ናቱ ሳዕቤናት ኣሎ። ኣብ ሶማል፣ ኣብ ዝተፈላለዩ ካልኦት ጎረባብቲ ሃገራት ኪንኡ እውን ዝኸይድ ጽልዋ ስለ ዘለዎ ማለት እዩ። ሕጂ ኣብ ኣከያይዳና እውን ሓደ ሓደ ዘየድልዩ መኣዝናት ኣወጊድና ጥዑይ መገዲ ክንሕዝ ከለና ብለን ንዓታቶም ግን ቅድሚ ዝኣገረ ማለት እዩ። ከም ዝበልኩ ሕጂ ተመሊስካ ክትሪኦ ከለኻ ብዙሓት ሕምርግርግ ዝበለ ጉዳያት እዩ። ንገዛእ ርእሱ እቲ መርዚ ናይ ኤትኒካዊ ረጽምን ምትፍናንን ጥራይ ዘይኮነ፣ ኣብኡ ዘሎ ኣረዳድኣን ንዕኡ ክትፍውሶ ኢልካ እተቕርቦ እማሜታት ናብ ምትፍናን ክኸይድ ከሎ እጋዋሕ። ፈሊጣዊ ዝኾነ ኣነ ናይ ጥንቆላ ኣቀራርባታት ኣሎ፣ ዝኾነ ሰብ ዝዛረበሉ፣ እታ ትገብራ ዘለኻ ናይ ብሓቂ እተቕርቦ ዘለኻ ሓሳብ ቅኑዕ ድዩ ቅኑዕን እዩ ዘይኮነ፣ ነቲ ዘሎ ሙድ ክትጥቀመሉ ኢኻ ትፍትን ዘለኻ። ሕጂ እንተሓዝያ ማለትሲ በለጽ እዩ። ናብ ከምኡ ገጹ ከይከይድ ምእንቲ ኣይፋሉን። ዘፈላሊ ምኽንያት የለን። ዘፈላሊ ነጥብታት ድሕር ኣሎ ኮይኑ ኣብ ትሕዝቶ ሓደ ክልተ ኢልካ ተዛረብ። ተመክሮ ናይ 20 ዓመት ተምሃረና ኣነ ቀዲመ ናይ 94 ዝበልክዎ ሓድሽ ምህዞ ዘይብሉ ሽዑ ዝነበረ ኣረኣእያን ሕጂ ንዛረበሉ ዘለና እንታይ ፍልልይ ኣለዎ? የለን። ሽዑ ኣቮይድ ክንገብሮ ክኢልና ነርና እንተንኸውን ኣብዚ ኩሉ ጸገም ኣንበይ ምኣተናን፣ እዚ ኩሉ ክሳራ፣ እዚ ኩሉ መስዋእቲ ኣንበይ መጸን። ሕጂ እውን ልክዕ ከምኡ ዓይነት ነገር ካይመጽእ ምእንቲ ስለምንታይ ብኣጋ ክንኮልፎ ዘይንኽእል ዘይተደላየ ምዕባሌታት ኢልካ ክትሰርሕ ምእንቲ ነቲ ኣብ ኢትዮጵያ ዘሎ ኩነታት ብቐረባ ክትከታተሎ ኣገዳሲ እዩ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ሓንቲ ሓድሽ ዘይንፈልጦ ነገር ኣይመጸን። ከይኮነ ከሎ ክእለ ነይርዎ። እዚ ግን ናይ ደገ ሰብ ረብሓ ነይሮሞ። ኣጆኻ ኣጆኻ እናበሉ ዘጣቕዑ፣ እወ ከምዚ እዩ፣ እዚ ከመይ ዝመሰለ ፖለቲካ እዩ፣ ከመይ ዝመሰለ ውርጹጽ ኣከያይዳ እዩ፣ በሊሕ ኣተሓሳስባ እዩ እናተባህለ መመሊስካ ሰብ ኣብ ገደል ዘእቱ ዓይነት ምድፍፋእ ናይ ደገ እውን ነይርዎ። ክሳብ ኲናት ምሳና ተኻየደ፣ ብዘራያት እዩ ተኻይዱ እቲ ኲናት። ናይ ውሽጢ ናይ ኢትዮጵያ ዘቤታዊ ሓይሊ ጥራይ ኣይኮነን። ህዝቢ ኢትዮጵያ ነይሩ እዩ ኣብቲ ኲናት ኢልና ክንዛረብ፣ ህዝቢ ኢትዮጵያ ኣይነበረን ኣብቲ ኲናት። እዚ ሕጂ ናብ ምንታይ እየ ዘምጽኦ ዘለኹ? ስለ ዝሓረይናዮ ወይ ስለ ዝደለናዮ ኣይኮነን። ብቐጻሊ ሽግራት ፈጥረልና ስለ ዝነበረ ናይ ግድን ክንግደሰሉን ክንከታተሎንሲ ሕርያ ኣይኮነን ነይሩ። ስለ ከምኡ ዝኾነ ከኣ ኢና ተዋሲእና ሓሊፍና። ሕጂ እውን እንተኾነ እዚ እናተፈልጠ ከሎ ብኣጋ ክእለ ወይ ክውገን ዝግብኦ ዝነበረ እዚ ከቢድ ዕንወት ደምጸ ፖለቲካ ከመይ ገይሩ ናበይ ክኸይድ እዩ ዝብል ኣተሓሳስባ እውን ክጠፍኣና ኣይኽእልን። ብጀካ ሓደ መገዲ ካሊእ መገዲ ክህሉ ኣይኽእልን እዩ። ካብዚ ጸቢብ ናይ ኤትኒክ ምክፍፋልን ምትፍናንን ንዕኡ ከም ድላዮም ክገልጽዎ ዝኽእሉ ፈሊጣት ኣለዉ። እዚ ዴሞክራሲ እዩ፣ እዚ መሰል ናይ ብሄራት እዩ፣ እዚ መሰል ናይ ከምዚ እዩ ክብለካ ይኽእል እዩ። መወዳእታ ግን ሃገር ኣይኮንካን ትሃንጽ ዘለኻ። ብዝተፈላለየ ጣቋ ሰብ ነንሕድሕዱ ኣናቑትካ ናትካ ናይ ገዛእ ርእስኻ ረብሓታት ተቐድም ዜርካ ዜርካ ኣብ መወዳእታ ትሰርቕ። እዚ ሕጂ እንታይ ገደሸና ድላዩ ይኹን ይምራሕ ንሕና እንታይ ኣእተወና ኢልና ክንሓስብ እውን ንኽእል ምናልባሽ ከም ሕርያ። እሱ ግን ሕርያ ኣይኮነን። ሕርያ ስለ ዘይከውን ክሳብ ሕጂ ዘይኮነ እቲ ንዓና ዘገድሰና ካብ ብሕጂ ንኔው ከ ናበይ ገጽና ክንከይድ ኢና። እንታይ እንታይ ክመጽእ ይኽእል ክንውግኖ ወይ ኣቮይድ ክንገብሮ ክንሕየበሉ ዝግብኣና ኩነታት እንታይ እንታይ ክመስል ክኽእል ኣለዎ ወይ ድማ ከይተገራህና ከይተዳህለልና ከነስተባህለሉ ዘለና ጉዳያት እንታይ ኣሎ። ደሓር ኣብ ክንዲ ልኡም ዝኾነ ንጡፍ ምውሳእ እውን ስለ ዝሓተና እንታይ እንታይ ክንገብር ክንክእል ኣለና ዝበሃሉ ጉዳያት ስለ ኣብ ቅድሜና ዝግትር እዚ ሕጂ ዘሎ ኩነታት ናይ ብሓቂ እቲ ስክፍታታትና ንሓብኦ ኣይኮነን፣ ግን ብልክዕ ናብቲ ዝድለ መኣዝን ክኸይድ ምእንቲ ብንጥፈት ክንሰርሓሉ ዘለና ጉዳይ ኢልና ንዛረብ ኣለና። መወዳእታ ግን እዚኣ ሓንቲ ሕርያ እያ፣ ቀጻሊ ንዛረበላ። ከምቲ ናይ 94 ዝበልኩ ሕጂ እውን እንተኾነ ነቲ ሽዑ እተገብረ ጌጋ፣ ሽዑ እተገብረ ጸይቂ ንዕኡ ከመይ ጌርካ ተሳስዮ ወይ ኣኮሞዴት ክትገብሮ ትፍትን ናይ መንጎ መንጎ ፍታሕ ዝበሃል ነገር የብሉን። ሓንሳብ መሪጽካ እቲ ብድሆ ከቢድ ምዃኑ ዓቐበት ክድየብ ከም ዘለዎ ፈሊጥካ ነቲ ዝጸንሐ ባህሊ፣ ነቲ ዝጸንሐ ውርሻ ክትቅይሮ ክትክእል ኣለካ። ብኸምኡ ክትከይድ ኣይትኽእልን ኢኻ። ሕብረተሰብ ፈታቲንካ ነንሓድሕዱ እናቑትካ ክትነብር ኣይትኽእልን ኢኻ። ኣብ መንጎ መንጎ ፍታሕ ከኣ የብሉን። ስለዚ እዚ ሕጂ ኣብኡ ዝኸይድ ዘሎ ምዕባሌታት ተርኢናያ ኣብ መንጎ እዚኦም ክልተ ሕርያታት ዘሎ ምስሕሓብ እዩ። እቲ ናብ ዝጸበበ ክኸይድ እየ ወይ ነቲ ዝጸንሐ ክዕቅቦ እየ፣ ንሱ እዩ እቲ ዝበለጸ፣ እሱ እዩ ዴሞክራሲያዊ፣ እሱ እዩ ከምዚ እናተባህለ ዝዝረበሉ ዘረባታት መሊስካ እናተሓመሰ ምሕማስ ማለት እዩ። ካብኡ ክትወጽእ እንድሕር ኮንካ ግን ሕርያኻ ክትፈልጥ ኣለካ። ሕርያ ምፍላጥ ማለት ከኣ ብዓመት ብክልተ ዓመት ወዲኤ እዝን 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 ክገብር ኢልካ ክትዛረብ ኣይትኽእልን ኢኻ። ከቢድ ነገር እዩ። ኣብ ሕብረተሰብ ዝተዘርአ መርዚ ንዕኡ ክትኣልዮ እንድሕር ኮንካ እቲ መርዚ ቀሊል መድሃኒት ኣለዎ ክበሃል ኣይከኣልን እዩ። ኣብ መወዳእታ ግን ተደሪዑ ናብ ነዊሕ ጉዕዞ ከም ዝብገስን ንዕኡ ዘድልዮ መርሓ ጎደና ስኢሉ ተዓጢቑ ክኸይድ ክኽእል ኣለዎ። እዚ ሕጂ ንሪኦ ዘለና ዝተፈላለየ ኣቀራርባታት ብነንበይኑ መግለጺታት ናይ ክልተ ሕርያታት ምስሕሓብ ስለ ዝመስል፣ ንሕና በሊሕና ካብ ካልኦት ፈሊጥና ዘይኮነ፣ we learn it the hard way ከም ዝበሃል፣ ብጸገምና ተማሂርናዮ ስለ ዝኾንና፣ እዚ ጎደና እዚ ኣየወጻጽኣናን እዩ፣ ኣየወጻጽእን እዩ ንዝኾነ ህዝቢ። ኣብ ኢትዮጵያ ዘሎ ኩነታት ጥራይ ኣይኮነን፣ እንድሕር ክንሪኦ ኮይና። ኣብ ዒራቕ ዘሎ ኩነታት እንተረኢናዮ እንታይ ክመስል ይኽእል? ኣብ ሶማልያ ዘሎ ኩነታት ተረኢናዮ እንታይ ክመስል ይኽእል? ኣብ ሱዳን ዘሎ ኩነታት ተረኢናዮ እንታይ ክመስል ይኽእል? ኣብዚ ከባቢና ገና ኣብ መባእታ ናይ ቁጠባዊ ምዕባሌታት ዘሎ ሕብረተሰባት፣ ገና ሃገራቱ ክሃንጽ ዝግብኦ ሕብረተሰባት፣ መርዚ፣ ሓንሳእ ብሽም ሃይማኖት፣ ሓንሳእ ብሽም ብሄራት፣ ሓንሳእ ብሽም ኤትኒክ፣ ሓንሳእ ብዝተፈላለየ ኣስማት ዝመጽእ ዕንወት መወዳእታ ዘይብሉ እዩ። ተመሳሳልነቱ ምናልባት መምስ ፍሉይነት ናይ ነፍሲ ወከፍ ኩነታት ክትሪኦ ትኽእል ትኸውን። ናይ ሶማል ሓደ ቀሊል ኣብነት እዩ። ናይ ሱዳን ትማሊ እስላማውያን ናይ ሎም ዝፈጠርዎ ጸገም ቀሊል ነገር ኣይኮነን። ኣብቲ ህዝቢ ዝፈጠሮ ምትፍናን፣ ፖላራይዜሽን ናይ ሕብረተሰብ ምምጻእ፣ ነዚ ክትፍውስ ዝግበር ሃለኽለኽ መወዳእታ ስለ ዘይብሉ፣ ናይ ካልኦት እስኪ ርሑቕ እዩ ካባና እሞ ፍሉይነቱ እውን ስለ ዘለዎ፣ እዚ ኣብ ኢትዮጵያ ዘሎ ግን ኣነ ሰዓት ብሰዓት ለይትን ቀትርን ከይተረፈ ክንከታተሎ ዘለና ጉዳይ እዩ። ንዓታቶም ነቲ ህዝቢ ዝምልከት ጉዳይ ግን ከም ዝሓለፈ ዓመታት ከም ዝሓለፈ መዋእላት ዝረአናዮ ኣብ ካልእ ሳይክል ክንኣቱ ይንኽእል ኢና። ኣብ ካልእ ሸንኮለል ክንኣቱ ይብልናን ክንፍትን ኢና ይብልናን ጸገም የብልናን። ዝመጻና ክንምክት ንኽእል ኢና፣ ዝመጸ ከነርዕም ንኽእል ኢና፣ የጸግመናን ኢልና ተኣማሚንና ክንከይድ ንኽእል። ግን እቲ ምትእምማን ንገዛእ ርእሱ ንከምዚ ዝኣመሰለ ሓላፍነት ከይንስከም ይኣልየና ኢልና ክንወስዶ ስለ ዘይብልና እቲ ሕጂ ዘሎ ብዙሕ ዘረባታት ሕጂ ምናልባሽ ቀዲምናዮ ክንዛረብ ኣይንኽእልን። ከምቲ ናይ 94 ዝበልክዎ ሕጂ መን እዩ ቅኑዕ ዘሎ መን እዩ ዘይቅኑዕ ዘሎ እቶም ኣብ ሜዳ ዝዛረቡ ዘለዉ ብተፈላለየ ሶሻል ሚድያ ብተፈላለየ ካልእ ዘመተታት ዝካየዱ እቶም ናይ ደገ ፈሊጣትካ እቶም ናይ ደገ ጠንቆልቲ እየ ዝብሎም ኣነ። ነዚ ጉዳይ እዚ ዝፍሕስዎ ከም ዝተኾነ ሕሸኩም ዝተኾነ ሕሸኩም እናበሉ ነቲ ምሕንካር መመሊሶም ዘጋድድዎ ናይ ደገ ሓይልታት እውን እንታይ ይብሉ ከም ዘለዉ ክንሰምዕ ክንከታተል ክንክእል ኣለና። ናቶም ጽልዋ ናቶም ሃስያ ነቲ ናይ ኢትዮጵያ ኩነታት መሊሱ ኣብ ዝኸፍአ ከይወስዶ ንዕኡ እውን ክንምክቶ ክንክእል ኣለና። ሕጂ ነንበይኑ ግንባራት እዩ። ኣብ ነንበይኑ ግንባራት ከነካይዶ ዝግባኣና ቅድም ቀዳድም ምስ ኣብ ኢትዮጵያ ዘሎ ቅኑዕ ኣተሓሳስባን ኣካይዳን ዘሎና ምሕዝነት ዘሎና ናይ ሓባር ተልእኾ ንዕኡ ክነደልድል ናይ ግድን ስለ ዝኾነ እዚ ኸዓ ናይ ውልቀ ሰባት ጉዳይ ኣይኮነን። ናይ ፖለቲካ ሓይልታት ሓላፍነት ናይ ህዝብታት ሓላፍነት መወዳእታ እቲ ህዝብታት እዩ ግዳይ ዝኸውን። ናይ ፖለቲካ ሓይልታት በዚ ሓደ ወርሎርድ መጽእ፣ በዚ ሓደ ሰራቂ መጽእ፣ በቲ ሓደ ገለ መጽእ ንህዝቢ ዝውክሉ ኣይኮነን። ናታቶም ጉዳይ ኣይኮነን፣ ናይቲ ህዝብታት ጉዳይ እዩ። ህዝቢ ኢትዮጵያ ብሰላም ክነብር ክኽእል ኣለዎ። እዚ ዞባና ብኸምኡ ልክዕ ሰላም ክርከብ ክኽእል እንድሕር ኮይኑ ምእንቲ እዚ ዕላማ እዚ ዝኾነ ናይ ፖለቲካ ሓይሊ ይኹን ናይ ፖለቲካ ሕርያታት እውን ኣብ ባይታ ዝቕመጥ እንድሕር ኣሎ ኮይኑ ንዕኡ ግምት ዘእተወ ክኸውን ኣለዎ። ስለዚ ንሕና እዚ ሓላፍነትና ዝፈሊጥና እቲ ንሳቶም ዝገብርዎ ዘለዉ ነናህና ትዕዝብታት ክህልወና ይኽእል እዩ። ሕጂ ኣነ ክሪኦ ከለኹ ንድሕሪት ተመሊሰ ኣብ ብዙሕ ካብቲ ቀራርባታት ብስለት ኣሎ ኢልካ ክትዛረብ ኣይትኽእልን ኢኻ። ሕጂ እቶም ፈሊጣት ኢና ዝብሉ ንገዛእ ርእሱ ነዚታት ከመኻንይዎ ዝፍትኑ ዘለዉ እውን ጠፊእዎም ድዩ ስለምንታይ እዮም ከምኡ ዝብሉ ዘለዉ ኢልካ እውን ሓደ ሓደ እዋን ክትግረም ትኽእል ኢኻ። ግን ምስቲ ኣብቲ ዓዲ ተፈጥረ ኩነታት ናይዚ 20 30 ዓመታት ኣነጻጺርካ ክትሪኦ ትክእል ኣለካ። ሕጂ ናቱ ፕሮግራም ናቱ ኣጀንዳ ናቱ ምርጫታት ስለ ዝጠፈሸ እቶም ኣብ ደገ ኣዕሩኽኩም ኢና መሓዙትኩም ኢና ንሕግዘኩም ኢና ናይ ቁጠባ ሽግርኩም ከነቃልለልኩም ኢና እናበሉ ብተፈላለየ መገዲ ዝኣትዉ ዘለዉ ሓይልታት ነቲ ሕርያታት እውን ክጸልውዎ ፍትኑ ስለ ዘለዉ እዚ እውን ብኣጋ ክእለ ክእል ኣለዎ ትብል እቲ ጉዳይ ክግታእ ክእል ኣለዎ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ ሓቂ ህላዌና ሓቂ። ክቡራትን ክቡራንን ተኸታተልቲ ኤሪትርያ ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ትሕዝቶን ኣብዚ ፈጺምና ኣለና። ስለ ምክትታልኩም እናመስገና፣ ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕን ክፈልጦን ብወገንኩም ሳብስክራይብ፣ ሸርን ላይክን ብምግባር ምትሕብባርኩም ክዓብን ንስራሕና ክትሕግዙን እናተላበና ኸኣ በዛ ትስዕብ ደርፊ ንፋነወኩም ኣሎና። ንኹላትና ኣብ ዘዘለናዮ ሰላምን ራህዋን የውርደልና። ዓወት ንሓፋሽ። ግደ ሓቂ እሾኽ ትረመጽ ረጊጽና ሕሰውን ኣሕሊፍና ተሰይፍና ኢና ተሰዊና ኢና ሓዊ እውን ሰጊርና ርትዓዊ ታሪኽ ባህልና ልምድና ሰላም እዩ ዕጥቅና ንሓቂ ንፍትሒ ብቁኑዕ ጎደና ክንቃለስ ኢና። ሓቂ መጸት ግና ተቐኒታ ንሓሶት ቆንቂራ ናውጻታ ክትስፋሕፍሕ እዩ ትድልየታ ኣይ ሓቂ እንድያ ዕድል ከሊኣታ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ ኣብ ኩሉ ንገሲ። ኣኽሊል ክፋት ሓሶት ተሓንጊጥካ ነቲ ጻዕዳ ጸሊም እንዳበልካ ውርሻኻ ኮይኑ ተንኮል ስርቂ ክትሕዘካ መፈንጠርያ ሓቂ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ ኣብ ኩሉ ትገዚ። ብርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ዘርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ግሁድ እዩ ፍሪኣ መን ይዝንግዖ፣ ጭብጢ ኣድማሳዊ ንሳወ መርትዖ። ዓጀውጀው ሃለውለው ዘሳሲ፣ ይዋእ ሕሱር ምዃን መጣቆሲ። ዓጀውጀው ሃለውለው ዘሳሲ፣ ይዋእ ሕሱር ምዃን መጣቆሲ። ክልተ መልሓስ ኣብ ሓደ ርእሲ፣ መበቆል ቅንኢ ካደ ጽልኢ ባእሲ። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ገባሓተ እሾኽ ትረመጽ ረጊጽና፣ ሕሰም እውን ኣሕሊፍና። ተሰይፍና ኢና፣ ተሰዊእና ኢና፣ ሓዊ እውን ሰጊርና። ርትዓዊ እዩ ታሪኽ ባህልና ልምድና፣ ሰላም እዩ ዕጥቅና። ንሓቂ ንፍትሒ ብቕኑዕ ጎደና ክንቃለስ ኢና። ሓቂ መጸት ግና ተቐኒታ፣ ንሓሶት ቦንቂራ ናውጻኣታ፣ ከተስፋሕፍሕ እዩ እቲ ድልየታ፣ ኣይ ሓቂ እንድያ ዕድል ከሊኣታ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ፣ ኣብ ኩሉ ንገሲ። ኣኽሊል ክፍኣት ሓሶት ተሓንጊጥካ፣ ነቲ ጻዕዳ ጸሊም እንዳበልካ፣ ውርሻኻ ኮይኑ ተንኮል ስርቂ፣ ተትሕዘካያ መፈንጠርያ ሓቂ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ፣ ኣብ ኩሉ ንገሲ። ዘርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ዘርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ግሁድ እዩ ፍሪኣ መን ይዝንግዖ፣ ጭብጢ ኣድማሳዊ ንሳወ መርትዖ። ዓጀውጀው ሃለውለው ዘሳሲ፣ ዘሳሲ ይዋእ ሕሱር ምዃን መጣቆሲ። ዓጀውጀው ሃለውለው ዘሳሲ ይዋእ ሕሱር ምዃን መጣቆሲ። ክልተ መልሓስ ኣብ ሓደ ርእሲ መበቆል ቅንኢ ካደ ጽልኢ ባእሲ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና፣ ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና፣ ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና፣ ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና፣ ሓቂ እዩ ምርጫና፣ ሓቂ እዩ መትከልና።